ሌሊት ምስ ወግሐ ለይቲ በቢ ከባቢኡ ዝተኣከበ ቤተሰብ ፈታውን ተኣኻኺቡ ስርዓት ቀብሪ ወይዘሮ ኣኸዛ ኣብ ቅዱስ ገብርኤል ቤተክርስትያን ተፈጸመ። ቀብሪ ካብ ዝፍጸመሉ ሰዓት ጀሚሩ ኣፈወርቂ ዓይኑ ጥብ ዝብል ንብዓቱን ፈጺሙ ኣይቋረጸን። ኣዲኡ ህይወታ ሓሊፋ ኣብ ጎኑ ኣደቂሱ ንመዓልትታት ዓይና እንዳረኣየ ሞታ ብዘይ ኣልጠራጠር ንሓንሳብን ንመሓዋሩን ኣሚኑ ኣብ መወዳእታ ሓመድ ኣደው ከዲኑ ምስ ተመለሰ ዳግም ኣዲኡ ኣልኢሉ ኣይ ምባል ትርጉም ዘለዎ መሲሉ ኣይተረኣዮ። ኣፈወርቂ ኩሉ ሰብ ብሓዘን ንብዓትን እንትሓርር ንሱ ግን ንዕሸል ሓው ምሕብሓብ ዋና ስርሑ ገይሩ ሓዞ። ኣብቲ እዋን ኣብ ከባቢኡ ማእኸል ሕክምና ማእኸል ምዕበይ ህፃናት የለን። ዘለዎ መማረፂ እስካብ ፀባ ከፍቲ ምስታይ ዝኽእል ኣብ ካልኦት ኣዴታት እንዳጥወየ ክፀንሕ ምግባር እዩ። ኣቶ ጊደይ ስዩም ኣቦ ኣፈወርቂ ኣብቲ ከባቢ ብሃፍቲ ዝተፈለጡ ገባር እዩ። ኣብ ቆላ ልዕሊ 70 ከፍቲ ዝጉሰያ ኣለዎ። ከምኡ ድማ ጤለበጊዕ፣ ኣግማል፣ ኣብዑር ካልኦት ሃፍትታት ዕርዩ ደረጃወ እዩ። በዓልቲ ቤቱ ካብ ዝሞተት ጀሚሩ ሓቢኡ ሰይሩ ዘይምለስ መሰለ ኮይኑ ግና ንደቁ ክብል ውሽጡ እንዳሓረረ ብደገ ሕጉስ ክመስል ተገደደ። ገዝኡ ድማ ቀረባ ቤተሰብ እንዳሰርሐ ክቕልቡ ገበረ። ንዕሸል ሓው ኣፈወርቂ ንእሽተይ ሓፍቱ ንኣይተ ግደይ ከተዕብዮ ሓቲታ ነይራ። ኣፈወርቂ ግን ፍጹም ኣይኸውንን፣ እዚ ሓብ ሓዊ ተዘሪኡ ዝበቆለ ዕምበባ እዩ፣ ክፈሪ ድማ እዩ በለ። ዓይኑ እንዳረኣየ ሓፍቲ ኣቦ ጓሓት ምሸት ኣረ ኣብ ዘድሊ ኩሉ እንዳመጻኺ ኣጥብዮ፣ ኣነ ድማ ክመላለስ እየ፣ ካብኡ ድማ ፀባ ላሕሚ ከልምዶ እየ በለ። ሕዝውን ዓይኑ ካብ ዕሸል ሓው ከይለምዐለ ኣፈወርቂ ንባዕሉ ቆልዓ ምዕባይ ተዓጢቑ ሓዞ። እቲ ኣብ ሓዊ ዝበቆለ ዕሸል ገና ጡብ ኣዲኡ ከይጠዓመ ካብ ኣዲኡ ዝተፈለየ ብቤተ ዘመድ ርጉም ፍቁር ዝብሉ ዘረባታት ገና ንእሱ ዘይሰምዖ ባዶ ቃላት ኩሕ ዝጀመሩ። ኣፈወርቂ ነዞም ቃላት ኣዕርዩ ዝቃወሞ ኮይኑ ግና ኣብ ብሕዚ ምሕጋስ ኣይከኣልን። ነገር ባዕሉ ከምቲ ኩለትና እንዳፈለጡ እዩ እሞ ብፍላይ ኣፈወርቂ ውፅእ እንተይሉ ድሑር ህርቱም ፍቁር ገፊ ዝብሉ ባዶ ቃላት ከውርዱ ኣይቋረፁን። ኣፈወርቂ እንተመፅዩ በቃ ኣፈወርቂ ክውሪ እዩ ተባሂሉ ይቋረፅ። እቲ ዝገርም ወዲሰብ ንዘይሰምዖ ምዝራብ ምንዳድ ካብኡ ሓሊፉ ህፃናት ቅዱሳት እዮም። ህፃናት ሙሉእ ትክክለኛ ሰባት እዮም። ምንም ሕውስዋስ ዘይብሎም ንሕና ነዚ ዓለም ክርኢ ወለድና ኢሎም ሓቲቶም ዝመፁ ኣይኮኑን። ንግዲ
عدي دقي سبات نسمعيتهم رويتن مقللتومن نخونو تولدوهم هزانات قصرهم قللتي أكونون نوزيئيو مهليسو ودساب مناطي نفاق فاقور انتابل ززارب عفورقي أديو بهيوت زمنا عبز نبرتلو اوان صبا معار قربو تترفرفو كابرخا مصيو كم دليتو مسمحازتو محنباد انتزيكونو زفلطو ጣጣ ገዛ አይነበሮም ካብታ ዕለት እቲኣ ጀሚሩ ግን እሸልሓው ሒዙ ኩርሚ ኢሉ ገዝኡ መዓል ግዴታ ኮይኑዎ በባህሊ ሕብረተሰብና ስራሕቲ ብጾታ ኣነባብራን ዝተፋላለዩ ምዃኖም ፍሉጥ እዩ ካብዚ ብተወሳኺ መዓዝቱ ኣታዚ ኣፍርቂ ናብ ኣንስትዮ ጾታ ተቐይሩ ብምባል ከነኣእስውን ክባጭውን ጀመሩ ብፍላይ ደቂ ኣንስትዮ ወዲ ተባዕታይ ገዛ ዝውዕል ኣዲኡ ዝሕግዝ እንተኾይኑ ነጀው ወዲ ሰበይቲ ብምባል ምንዓቕ ልሙድ እዩ በዚ ዝተለዓለ ኣፍርቂ ኣወዳት ይኹን ኣዋልድ መዘንኡ ከነኣእስዎ ክሕርኡውን ጀመሩ ኣብ እንዳ ኣፍርቂ ብዙሕ ከይረሓቐ ኣብ ማእኸሎም ሓደ ገዛ ጥራሕ ዝተፈለየ ምስ ኣፍርቂ ንግስቲ ብዕድሚኦም ኣተሓሳስቦኦም ዝነብሩሉ ጥምረት ብዘደንቕ ፍቅርን ይሕልፍዎ ነይሮም ሞት ኣደ ኣፍርቂ ድሕሪ ምግጣሙ ንግስቲ በይና ሙዓል ብፍላይ ንሱ ይከላኸልላ ዝነበሩ ጓሶት እንዳጸረፍዋ እንዳወቅዕዋ ሕርቕርቕ ትብል እሞ ኣፍርቂ ዝበጽሖ ጸገም ኣብ ዓይነ ህሊናኣ እንዳተመላለሰ ኣጸገመን ንግስቲ ብማዕላ ኣፍርቂ بعين هلنا كيترعيتو توعل يلن نكستين بو قدمي موفارا مشات مس أتوت انت عفورقي كيترغصت أيتوعلن عفورقي اسكاب صفتوت نعشل حاول كتحبحولو جدن ኣብ ዝኸደትሉ ክዳኑ ምሕጻብ ምሕቋፍ ቀጸለት እዋን እንዳነወሐ ምስከደ መጠን ፍቅሪ ትዕሸል ሕርዩ እንዳሰረጻ ኸደ ኣፍርቂ ብወገኑ ነዚ ውፅእ ሓው ስለ ዝፈተወትሉ ካብቲ ዝነበሮ ፍቅሪ ብዝበለጸ ኣብ ከብዱ ኣእተዋ أفرقي نجستي عشل حو أفرقي تكبرو يجنق نبرن بفلاي تساواتاي شدن محاستو زنبرة بموت أتيو قسموز تسبرو محججي محاستو مخانو نجستي كبدا حرر تبل عفون بلد بزحزن منزي عبيت بلا ماليسو أفرقي أنا نحنطو كحزل كايه عدي ولا حزكيو نبزي مزي تبلنيا نسخاد ما أتالكا محلاي جمر بلد نتي الشل أتكيرا اندار عيد أي كم أسايكونن انتاي دي مسيلكي بقى حويس سخونة كعبيلي عيدلن بلا عينو بنبعات ملء اندابلا اي انا زخونة سب جيركاني حاتتتو اي نبستواي كوم مالتي يكونكم كاب علي وزعي
ገድፉር ሰይ ምእማን ተአምበር አቢኒ በላ ንግስቲ ኩሉ አካላታ አፈወርቂ ብፍቅሪ እንዳጠመተት እንቴልካስ ሕራይ ኢላ ሱቅ በለት አፈወርቂ ንእሸል ሓው አብዚ በኸይሉ እዋን ናብተን ዝቐርበን አዝማዱ ዝኾና ኣብ ከባቢኡ ዘለዋ ኣዶ ቆልዑን እንዳኸደ ምጥዋብ ስርሐይሉ ተተሓዞ ጎና ጎኒ ጸባ ከፍቲ ከልምድ ዝነበሮ ጻዕሪ ቀሊል ኣይነበረን ንግስቲ ንእሸል ሓው አፈወርቂ ከም ድሌታ ሒዛቱ ክትንቀሳቀስ እኳ ዋላ ኣይፍቀደላ እምበር ምስ መሓዝኣ አፈወርቂ ከይተፈለየት ትሕብሕቦ ስምዒታ ውሽጣዊ ኣትዩ የገድዳ ወክል ሕድር እንዳበለ ለውጢ እቲ ህፃን እንዳጠንከረ ጸባ እንዳማዓየጎ ካብ ጥሜት እንዳተናገፈ ይኸይድ ንግስቲ ድማ ከም ውላዳ ቆፀረቶ ቀትሪ ስርሓ ገዲፋ ምስኡ ትውዕል ለይቲ ጥራሕ ስለዚ ፍቀደላ ኣይትረኽቦን ንግስቲ ክትቆፃፀሩ ዘይትኽእል ሓዝኣ አፈወርቂ እንዳወዓለ እንዳሓደረ ካብቲ ዝመንዎ ዝነበረ ሓዘን ሕርቀት ህልኽን ጭንቀትን እዩ ሓደ እዋን ሰንበት መዓልቲ ወለዶም ናብ ቤተ ክርስቲያን ከይዶም ክልቲኦም ጥራሕ ገዛ ተረፉ እንዳኩዑ አፈወርቂ ክሓሰቡ ንብዓት ዘረብሮ ኢሉ ሓዘ እዊ ኣፎም ሓወይ እዚኣስ ተትገድፋ በለት ናታውን ዓይና ቅፅርፅር እንዳበለ ወይ ጉድ አምላኽ በል እስኪ ሓቂ ፍረድ ሰብ ክነድድ ፍጡር ተረሲዑ ከምቱ ወቅቱ ሓዊ ተጠቢሱ ምስ ህይወቱ ኢሉ ሕርር በለ በኸ እሸል ሓውን ንካይ ጀመረ አንታ ኣፎም ሓወይ ይኣኽለካዶ ኢላ ንግስቲ ንእሸል ሓው ሓቂፋ ትሕብሕቦ ነበረት ኣስዕብ ኣቢሉ አንታ ኣፎም ሓወይ እዚ ደርግስ ከመይ ዝበለ ክፉእ እዩ ንምዃኑ እንታይ ዝመስል እዩ በለት ዓይነ ህልናኣ ንግመል ዝመስል ከንፈር ዓይኑ ጉልጉል ኢሉ ዝወፀ ግዝፈቱ ክንዲ ጸድፊ ዝኣክል ስኑ ቀይሕ ስኒ ከልቢ ዝመስል ኮይኑ እንዳተረኣያ ኣንቲ ንግስቲ ሓፍተይ በለ አፈወርቂ ንብዓቱ እንዳሓበሰ በቃ ክትርእዮኮ ከምና ሰብ እዩ እምባ ተጋጊኻ ኣፎም ከመይ ገይሩ ሰብ ከምዚ ይገብር ተጋጊኻ በለት እናሰንበለት ንግስቲ ሓፍተይ ኣይትጋገኹን ንስኽውን ኣይተጋገኽን ረኣኺ ሰብ ከብሎ ዝኽእል ቅርፁ ዘይኮነስ ኣተሓሳስብኡን ተግባሩን እዩ እስኪ ሓሰቢ ኣደይ ደቂ ሓደ ሰብ እንዶ ካብ ብኻራ ብጥይት ብእምኒ ዝተቐተሉ ኢሉ ናብ ንግስቲ ጥምት ኣበለ ሕዝውን ቀጸለ ሰብኩ ረአኺ ደጊኡ እምበር ውሽጡ ዝተፈለየ እዩ ሕዚ እዚኦም ከማና ሰባት እዮም ብፍላይ ንኣደዋይ ኣብ ሓዊ ክትቃጸል ዝገበረ ትግርኛ ዝዛረብ ዝነበረ እዩ እዊ ኣንተ ኣፎ
عينها تريقهم يركا بلت نبستي الناس بدت انت حيدقا قطرن ليتن دقاس إنن يزلخو نبست حفتي بلا بحركة تحرر اندابلا تازي أمس اكباب بالكا كم مقبارو واي أنا والعام خاني بلت نبستي أكالاتا انداتن قطقطن احترفن معلتي كنوح يهون بر يلو أفورقي يركان كمس بلا اوي تميبو إدو يماطلو إلا نكستي صبا أم أقبلتو نكستي انتاو على اندحادرة فقر زأشل زتابغا أبزن ترنكو مسيلن كمكم زبلا أطواتا كتبب كلو كمتموت اندابلات توكو سمو سوون نيا إلو سوق يبل